سلام تعن هابلنا كما ياللخم كما يتقنيو كبراتن فتواتن تختاتلتي شدن رياكت سوان دحنا دقنيكم ابنا يلوم معنتي لايف سيشن مالتيو زلنا حدا صقمات مالتيو علينا تناي لايف بروجرام جميرنا يالنا بتعم غني يزوس زل حيونت دروبد فريم باي ذا واي بتعم ازيو حدا غنيا بزخونه ملكعيو زفتن زلو هاي انت ايت نيتورك كونسيومز غورو زل يفلطنا ግን ምናልባት እስኪ ካልኦት ናይ ኔትወርክ ጸገማትን ፕሮብሌማትን ክንቀርፎም ክንፍትኒና ንብላለና ማለት እዩ ኣብ ላይቭ ብዙሕ ሰብ ክመጽን ብዙሕ ሰብ ጆይን ክገብረናና ትጽቢት ንገብር ዘለና 50 ገለን ሚኢታዊ ናይዚ ላይቭ ስትሪም ከምዚ ይኸውንሎ ማለት እዩ ጸገም ፈጢሮሎ ብጣዕሚ ኣዝዩ ዝገርም ነገር እዩ ኤኒዌይስ ላይቭ ሕጁን ብተመሳሳሊ يابين نازل نتقاررز دونيشن لينك دو سئلنا نقصلو ها زتري وزلكم كبران فتواتن سمعتي دونيشن لينك يو مالتيو اب ديسكريبشن او ميت يزلكم لينك يو زتهمو ገንዘብ بمطن مالتيو እና መላእኹም ፎርሙሎ ንሕርዳ ለይኩምላ ኣብዚ ሻውት አውት ንምግባር ተዳድናለና ክቡራትን فتواتن ተናይ ዶኔሽን ሊንክ ናይ ዶኔሽን አካውንት የብልናን ዝወልኩም ብዙሓት ሰባት ኣለኹም ስለዚህ ናው ጆይን ክትገብሩ ኣነ ዝዕድመኩም ዘለኹ ኣብዚ ምሳይ ዘለው ሓቢርና መሳርሕቲ መሓዙት ሕዋት ኩላና ማለት እዩ እዚ ዓይነት ናይ ዶኔሽን ሲስተም ናተኸታተልና ናባኻትኩም ንኽነበፅሕን ነገረ መንገድና ከዓ ኮንትሪቢዩት ንምግባርን እዩ ከምዚ ንገብር ዘለና ማለት እዩ ኮኔክሽን ብጣዕሚ ዘሸግር ምዃኑ ኣብ ግምት ውሽጢ ቲና ኢና ጀሚርና ዘለና ሕጂ እውን ሎማዓንቲ ብጣዕሚ ዘሸግር ዘሎ ነገር እዩ እንታይ ምዃኑ ኣይተረድእናን በአግባቡት ኮኔክሽን ዋላ ጽቡቕ እንተሃለወ ተናይ ዶኔሽን ሊንክ ግን ናባኻትኩም ንሕርዳ በጽሕኩም ኮይኑ ከምዚ ትሪእዎ ዘለኹም ዶኔት ክገብር ዝኽእል ዝኾነ ይኹን ሰብ ኣብ ላይቭ ንሕርዳ ኣሊና ኮይና ማለት እዩ ትከታተሉ ዘለኹም ሰባት ናብዚ ክትልእኹ ንዕድመኩም ኣለና ኢና ነገረ መንገድና ሓደ ሓደ ዝተወሰነ ናይዚ ቪድዮ ክፋል እንዳርኣና ክንጸንሕና ማለት እዩ ya saanaya adai seinaya ya ata saanaya wai saanaya gezai seinaya magor kay bagilo ko yu magor ka مرقمي أتمسات ريلي استري ولهم زوم ولاد اليوم أقطع مسح ساعتنا خينا يوم لنا مرقم أزياء خلطة ثلاثة كلها سلخنا عين لله من عن حقس يوم كنا رعت مع التمسينا يرنا عارفين زود زين أو كتم حتى زركب تفنقلت أما عند حريم وتنالو كنا رعت مع الدين يوم نحقس متنا بيسن صحرانا تايمو زينا إدار غبت العالم زلخو يودري وملخو عديتاتنا ريون ناتطرانا هوسبيتال ياتوالو بيزاخاتنا مل العالم شركم حاجزنا بيزاخاتو اجوغن ماما يسي اجوغن هراتي وردلكن اجوغن مرعى عبيت مرعتها تبتقراي خقبري زقجتني نتقر مالتيو عبيت تسكارات زقجتني كل مرعى داس فريسيو كل مرعى ونحاليفيو بزح فسس تفاسس دقس حاليفيو جن زالوم الزنيقة اب حنصاص يكون اب استفالاليو بوتاتات زرنا يطفلو بطميت مالتيو اتم بملوخم تمرعو زلخ قال تمرعو زلخم تمرع زلخا فسس تفاسس دقس زلخا سبغن كل نجر حلافايو بليعو زسكر سوريخا تدلس زرخا ختدحن بطميتن بحمامن أفقدوا چندا هزوها يموتلو إذا قد زي أتتدحنا يحشكان تاريخ سريحات تحلف يحشكان امبر كندي برعدا أولعناندو كندي دقس دا تدقسندو كندي ورك دا قريفونو مويتنندو زرق خدحني كلهم تقارو أبزا ساعة زي أتمرعو زلوهم مالتيو حراي الفيديو تري واللهم كبراتن فتواتن سماعت مالتيو نيشت لك انچو بيلنا بناي حصاص حجز بزملكتينا خوفيلنا زلنا ناي لما عنت بوتا سو ناي دونيشن بروجرام لنا مالتيو سيستم لنا ناي دونيشن دونيت زغوركم لينك لكم ابت ديسكريبشن افت فيديو كليك بمغبار
أريهم فيديو مالتيو after video after video more زبلله أبزا لينك مسأتكم مالتي اسكا حدا غزي خريهم بدن بقرب بيله ابز فيديو كم زتريو زلهم دحر دا خوينو مور زبلالو اب العلي مور مسولكم كليك مسغوركم مالتي اب لايف اب تحتي زغونت لينك الا ابزا لينك كليك بمغبار نابوش تاتيكم نتا فورم مليكم مالتيو سردكم قرشها اكاونت لكم باكاونتكم انكل سمكم انتي ترفيو كاينا هنن بولو مالتيو حيزنا نخيد غنزبيو كل زز عقمو اب وص اخوينكم تكاتاتلو زلكم تماسساليو اكاونت لكم ناتيو اكاونت مالتيو حلافነት زوسدلو ናይ ባዕለይ አካውንት እዩ ተመሳሳሊዩ ካልኦት ነገራቱን ኣብ ውሽጥ ኣለኩም ንስኻትኩም ዘዛዓምኹም ማለት እዩ ዶኔት ትገብርዎ ዘዛዓምኹም ግበሩ ደስ ዝበለኩም ከክን ትኽእልዎ ነገር ክትገብሩ ትኽእሉ ኢኹም ማለት እዩ ዘዛዓምኹም ናይ መጀመርያ ግዜ እዚ ትሪኦ ዘለኹም ከዓ ሪል ታይም አፕዴት እዩ ማለት እዩ ስለዚህ ጆይን ንትገብሩ you need to start your own income all this month ማለት እዩ አይተረድንን ሳባ ጆርጅ you need to start your own income all this month ማለት እዩ ትርጉም ዓልኹም ኣታውዲ ትብለና ዘላ አይተረድንን ዘሎ ግን ኣብ ዲስክሪፕሽን ቦታ ኣቲኺ ሳባ ጆርጅ ማለት እዩ አሎ ዝኾነ ሊንክ አሎ እቲ ሊንክ ከዓ ናይ ጉግል ፎርም እዩ ማለት እዩ እቲ ጉግል ፎርም ምስ ኤክሴል ሺት ተታሒዙ እዩ ምስ ሶፍትዌር ከዓ ተታሒዙ እዩ ማለት እዩ ንሕና ንሪኦ ዘለና ቀጥታ ፈነወ እዩ ካብቲ ቀጥታ ፈነወ ናባኻትኩም ምንታን ክበፅሕ ምናልባት ተቆራሪፁ ኸውን ይኽእል እዩ ግን ብተመሳሳሊ ጆይን እናገበርኩም ናብቲ ቦታ ለኣኹለይ ኩልኹም ሽመይ እከለብሃል ዓደይ ዝብለሎ عدهم مليهم شمكم مليهم تبوا ميسجون تليو مالتي صلوت ولا خون يخليو وات ايفر تحجزوا تدليو ززعمهم نابزي دونيت مغبر لينك يناتيو بعلي سرح خويو انا نبيني زي كونس نابتم كالوت زلو دونيشن نخمچوم انتان كابتيني لو مواصيوم ገንዘብ ሒዞም ዝኸደለው ክዳን ሒዞም ዝኸደለው ካሊ ኩሉ ሒዞም ዝኸደለው ተመሳሳሊ እትጸገም ግን ተፈትሐ ዝመስሎ ሰብ ብዙሕ እዩ ግን እትጸገም ከአሞ አይተተንከፈን ምክንያቱ ከባቢ 10 ገለመለ ሚሊዮን ዝኾነ ህዝብታት እዮም ዘለዎ ማለት እዩ ካብኣቶም ከዓ ብጣዕሚ ብዙሕ ናይ ነውሕ እዋን ጸገም ዝነበሩ ህዝቢ እዩ ስለዚ ብተመሳሳሊ ሕጅውን ገና ዝኾነ እዩ ገና እዩ እንድሕር ደኣ ዓቕሚ ኣለና ክንሕግዝ ድሌት ኣለና ትብሉ ሰባት ኣለኹም ኮይንኩም ኣብዚ ናይ ዶኔሽን ቦክስ እንዳኣተኹም ማለት እዩ ኣብኡ ዶኔት ክትገብሩ እየ ኣነ ዝሓተኩም ቀጥታ ፈኖ ኢና ዘለና እንድሕር ደኣ ሕጂ ልኢኽኩም ቀጥታ ፈኖ ኢና ዘለና ባይዘው ሻውት ኣውት ክንገብሩ ኢና ማለት እዩ ስለዚ ክንዛረበልኩም ኢና ናፍቲ ቪድዮ ንመለስ መርዓይ ንጸልን ግን ኣፍታ ኩለን መርዓታት ትገብርዎን ዘለኹም ድግሳት ቅንስ ኣቢልኩም ኣብ ሕድሕድ ተፈናቐል ቦታታት ዘሎ ህዝብና ንኽነድሕን ናይ ባዕልኺ ድርሻ ተዋፂ ታሪክ ክጻሓፈልክ እዩ ታሪክ ክጻሓፈልካ እዩ ቤተሰብ ዛ ጉዳይ እዚኣ ኩልና ኣብ ገጠርን ኣብ ከተማን ዘለና ተጋሩ ዛ ጉዳይ እዚኣ ክንፍጽማ ክንክእን ኣለና ማለት እዩ ብምሉእኹም ሰባት ሰምዑን ዘለኹም ሊንክ ኮፒ ሊንክ ሼር ገበርዋ ዛ ጉዳይ እዚኣ ብምሉእኹም አርቲስትታት ዝነኹም ሰምዑን ዘለኹም እዛ ጉዳይ እዚኣ ኣብ ሕድሕድ መርዓ ኣብ ሕድሕድ ባንድ እናኸድኩም ትደርፍዋ ዘለኹም ደርፊ ኣዋፂኹም ንህዝብና ክነድሕን ክንክእል ኣለና ዛ ስራሕ እዚኣ ተዘይሰሪሕና ግን ከም ትግራዋይ መጠን ዘርእና ይጠፈሎ ጽባሕ ንጎለና ኢልኩም ክትሓስቡ የብልኩምን ዛ ታሪክ እዚኣ ከይተሓልፍ ሓደራኹም ናይ ጽድቂ ስራሕ እኮ ርሑቕ ኣይኮንን ቀረባ ኮይኑ ቀረባ እዩ ብዓይንኻ ትሪኦ ንዓኻ ዝመስል ቋንቋኻ ዝዛረብ በባህልኻ ዝነብር ታሪክካ ዝመስል ህዝቢ ተጸጊሙ እንተዳሪኻ ካብዚ ንላዕሊ ንጽድቂ ዝኸውን ሰናይ ተግባር ጌርካ እውን ብመንፈስ ትሕጎሰሉ ካልእ ምንም ዓይነት ነገር ክህሉ ኣይክእልን ስለዚ ኣነ
ابزاز صحيفكم ما زلكم اكاونت $300 كتي جن بوجني بناتي ميديا نعاي سعمون سبات ابزون اندحر لكم بجاكم سلة تحلف سلة تطفئ زلا تنفاس حزب تግራይ نراهره ندنقص اب كاله ቦታ እንታይ ንኸውን اب كاله ቦታ እንታይ ንዛረብ اب كاله ጌመራት ናይ ቲክቶክ ጌመራት አናብስ ክነውርድ ንውዕል ሰባት ንጽድቅ ይኮነን ንጃሃራ ንፈኸራይ ንጽድቅ ይኮነን ስለዚህ ኣብ ቲክቶክን አንበሳይ ተውርዱ አይደልኒ ናይ በሐቅ ሐጋዚ መንፈስ እንድሕራሎ በዛ አካውንት እዚኣ ትኺላ እታ ትሰድዋ 100 ዲያ 200 ኣብዛ አካውንት ናይዞም ወጽያ ዘላ ናይዞም ዝተጸገሙ ተጋሩ ዝሕገዙላ ናብአስ ንስደዳ ቲክቶክን ገንዘቡ አይብላዕዮ ሰላም አሜ ደሓንዶ ያው ቅድሚልናውን ላገለትና መጽና አይናልና حراي تملسنا حجون 50 ኢቲቪ ቅዱስ ሓድሽ እዩ ሊኢኸ ዝብል ዘሎ ማለት እዩ ብጣዕሚ ይቀኒልና ማለት እዩ ኩሉ ዘዛዓቅሙ ቅዱስ ሓድሽ 50 ኢቲቪ ጆይን ገይረሎ ማለት እዩ ሕጂ ብጣዕሚ ክብረት ይሃበልና ብጣዕሚ ይቀኒልና ክብረት ይሃበልና ሓወይናተይ ረኺብካ ይትስአን ዮሐንስ እግዚአብሔር ኣብ ጎን ዞም ውጽዓት ይኹን ዝብል 100 ኢቲቪ በተመሳሳለ ማለት እዩ ሊኢኹልናሎ 100 ኢቲቪ ዮሐንስ ብጣዕሚ ይቀኒልና ቅዱስ ሓድሽውን ይቀኒልና ናይ ባዕለይውን ኣሎ ማለት እዩ ኣብ ትሪእወለኹም ብጠቕላላ እንዳተደመረ ይኽረሎ 25150 ዳይ ማለት እዩ ንቅድሚት ከምኡ ተመሳሳሊ እዩ ኩልኹም ولا 50 ክትኮን ትኽእልያ ولا ሓንቲ ክትኮን ትኽእልያ ولا 20 ክትኮን ትኽእልያ ብዘይ ይገድስ ምክንያቱ ሕልናኹም ጥራሕ እዩ ፈጣሪ ዝሪኦ ማለት እዩ ብተመሳሳሊ ንስኻትኩም እቲ ዶኔት ትገብርዎ ዘለኹም ነገር ብምልኡ ብጣዕሚ ቅዱሳት ንዝኾንኩም ሰባት ዘተባብዕ ብሩኽ ስራሕ ኢኹም ትሰርሑ ዘለኹም ማለት እዩ ንሕና ዘዛዓቅመና ኢና ንገብር ዘለና ኩሉ ሰብ ዓቅሙ ዘዛዓቅሙ ይገብር ይልእኽ የዋፅእ ነፍሲ የድሕን ነፍሲ ናይ ሓደ ሰብ ምትራፍ ማለት ቀሊል ኣይኮነን እቶም ወለድና እቶም ትሪእዎም ዘለኹም ኣብ ዝተፈላለዩ ቦታታት ፈሓም ናረይ ዝበልዑ ይኹኑ ገለገለ ኩሎም ዝረኣናዮም ማለት እዩ ብከምዚ ዓይነት ፀገም እዮም ዝናበሩ ዘለዉ ኩሉ ከዓ ላይቭ ይረአ እዩ 75 ኣስታት ዝኾኑ ላይቭ 22 ከዓ ፒክ ቪው ትሪኡ ኣለኹም ማለት እዩ ኣነ ዝብል ዘለኹ ብጣዕሚ ቀሊል ነገር እዩ ዋላ እንድሕር ደኣ ናብ ሕጂ ሰዓት መልኣኽ ዘይከኣልኩም ኮይንኩም እቲ ዶኔት ትገብርዎ መጠን ትልእኹ ብድሕሪኡ ከዓ ዘለኹም ኣድራሻውን ብተመሳሳሊ ኩሉ እቲ ሽምኩምን ስልክ ቁፅርኹምን ኣብኡ ትልእኹ ማለት እዩ ጉድ ጆብ ጋይስ ኢልና ኣሎ ሲሳይ ገብረ ብርሃን ማለት እዩ ሳይሞን ገብረ ብርሃን ብጣዕሚ ይቀኒልና ማለት እዩ ናይ ዓቅምናን ሓግዝ ብትክክል ልኡላዳነ ዝለኣኾ መልእኽቲ እዩ ኩላኹም ተመሳሳሊ እዩ እንዳተቀበልኩም ዘዛዓምኹ ማለት እዩ ዶኔት እንዳገበርና ንኺድ እዚ ሊንክ ክፍቲ እዩ ንኹላኹም ይጽበየኩም እዩ ዘሎ ማለት እዩ ሰርፕራይዝ ክገብሩና ኸኢና ሕና ትጽኢት ንገብር ዘለና ባይዞይ ሰርፕራይዝ ኩሉ ከም ዝኽእል ኣሚና ርግፀኛታት ኮይና ኢና ጀሚርናዮ ማለት እዩ ግርም ኣጆኹም ቀጽሉልና ኣሎ ኤፍሬም ካሕሳይ የቀኒልና ብጣዕሚ የፈሓወይ ማለት እዩ ብጣዕሚ የቀኒልና ቀጽሉ ሓግዙ ንሕና እውን ብተመሳሳሊ ኣኪብና ብሽምኩም ሒዝናያ ክንከይና ሽሞም ናይዞም ዶኔት ዝገብሩ ዘለዉ ሰባት ብተመሳሳሊ ግልጽ ኮይኑ ይረአዩ ዘሎ ላይቭ ዘሎ ንምንታይ ኢና ላይቭ ጌርናያ ንግልጽነት ምእንታን ክምችዎ ማለት እዩ ግልጽነት ወሳኒ ስለ ዝኾነ መን ዝበሃል ሰብ ክንደይ እቲ ዝብል እንዳተቆፀረን እንዳተደመረን ዝኣቱ ስለ ዝኾነ እዚ ግዴታ ግልጽነት ዘልዮ ስለ ዝኾነ ናብ ጁባ ውልቀ ሰብ ከኣቱ ስለ ዘይብሉ ቀጥታ ንስኻትኩም ኣብዚኣ ክሬዲት ኣብ ትገብርዋ እዋን ኣብዛ ትሪእዋ ዘለኹም ስክሪን እያ ትረአ ማለት እዩ ሶ ክትፍትኑ ትኽእሉ ኢኹም ወላ ሓንቲ ነገር የለን ምፍታን ይከኣል እዩ ሶ እንዳጎበዝና እንዳበርታዕና ክንከይድ እዩ ዝግባአና እንዳበርታዕኹም ኪዱ ኣበርትዑና ንዓና ከዓ ብተመሳሳሊ ማለት እዩ ተስፋ ክንቆርፅማ የብልናን ብምንም ተኣምር ተስፋ ይንቆርፅን ኢና ምክንያቱ ካብቶም ጠምዮም ዘለዉ እናትና ብዙሕ ቀሊል ነገር ኣይኮነን እንድሕር ዳኣ ደሊኹም ከዓ ብተመሳሳሊ ናይ 1,729,3 ዝብል ዘሎ ኣካውንት እውን እዚ ብተመሳሳሊ ዝትሪእዎ ዘለኹም ኣብ ስክሪን ዘሎ ናይ ብሬዚ ማለት እዩ
هو ابيل TDF ميجر كله زو اب ناي TDF ميجر زواصا زنبره مالتيو ناي بمولኦም زي نايتوم زحجز زنور قلعو اكاونتيو تماساساليو بتيتو بزي يقدس اكاونت لكم يو نتاماننتو زاكل ساكندو نسرح لنا مالتيو كيبيد اب نغطلنا بس اكاونت زيا تخيلا اتا تسدوا 100 ديا 200 ابز اكاونت نايزوم وصيا زلا نايزوم زتتصقمو تغارو زحجزولا ناباس نسددا تيك توكن ገንዘቡ አይብላعيو ሰላም አሜ ደሃንዶ ያው አብድሚልናውን ላገለጽና መጽናናልና ህዝብና ላገለጽና ለጸንህናይና ጸገም ናይዙ ናይ ህዝብ ትግራይ እዚ ጉጅለ ህወሓት ልባል ቀንድ ምዃኑ ላነገርና ኩመጽናይና ንሕና ማለት خازون موت حد تقراوي وصراحة حادة تطياقي إذا قلت له حوحات لبعض مخانو ما نمسك فوق تقرنيو ورشا له ويو مساري مجزي ويد ما مساري مجزي سلالة قمر لتحيين بي ورشمو لي أنجا جزء إذا يود الله مالتي نايتم متقالات هون الله so زيبدان بكفلات كفلان الله مالتي از ناي تقرا ورقس ناي ولقا سباتي ስለዚህ ላውዚ እዚ ናይ ታደሰ ወረደ ጸገሚ ሁላይ ናይ ሰራዊትና ወን ጸገሚ ናይ ትግራይ ትካላት ምስቁመን እንخلዋ ላዕሎት ወታደራዊ አዘዝ ትግራይ ልትል ትግራይ ለመርሕ ዘሎ መንግስቲ ግዛው ምሕዳር የዝብል አካል ሰጥለ ተቀብልዎ ይግባእ ነይሩ ማለት እዩ በጣም ይዝገርም ኤኒዌይስ ተከስተቱሎ ነገር እስኪ እንዳወርቀ ንخبራት ሰማዕቲ አና አንተ ያخبር ዘሊ ትናይ ላይቭ ኮምዚ متأخر كسالي أو لمعات جميلة لنا إذا كم جمري كم جمري لينكون أول لو ميدنا لنا ناي فنرز ميوري ويا متأخري لينك أو تحتي أب description بوتات أميت الله سلازي لو لمعات جميلة صباح لحد صباح زلوا نتي أب أفتناي حسات زلوا كله ما ولا عبد محمد يوم تماسل له معنتي اب محاور ميديا انقساس زرانا يولو حاجز له حزبي زلو او بمطن بزح زله ك600 زاكل حزبي بتميت بحمام نساء خمزله وقت زلو تماسل مستناي حساس سو بزح حسابنا وناخذ يحجزلو لما انت كمجمر خوينو صباح ده صباح لنا كلنا ولا مشت تلين كله بذكر عليكم جست خمس تري وصلهم رونيت تجربون سوفت وير اوتوماتيكال سرحه وصل زغونه كود اوتوماتيك كله بقى يريو من كم زاتوا كم زاتوا من زريو ስለዚህ በሐላፍነት نوصلكم هنا ማለት ነው ከይል ማለት እሳት ወስድ ያኸወረ ኤግዛክትሊ እዚ ወክ ኸይሉ ያውሽ ደኑን ከም አቅሙ ዝፈቅዶ ወሲሮን ሒዛ ንሕና እውን ብዝከኣልና በተዓቅምና ክንሕግዝ ኢና ስለዚ ኣብቲ ላይቭ ትከታተሉ ዘለኹም ኩልኹም ዝከኣለኩም ናይ ገንዘብ ሓገዝ እንድሕር ደኣ ኮይኑ ዋላ ብፀሎት እውን ምሕጋዝ ሓደ ዓርሱ ዝኸኣለ ዋላይ ዋላ ታ ሜሴጅኩም ማለት እዩ ንሕና ነሳይና እንደሊ باي ذا واي انتاي زبل سبل مسيلكا تمالي استواص ገንዘብ بطعم اهوليو ابز حجي ساعتسي نعاتهم زنان مركب ወይ کا فلطن مركب تزي ኮይኑ እቲ تمالي استواص ገንዘብ بطعم بوزحيو اهوليو لعل مጠን يገለ ዝብለሎ ማለት እዩ ሎል بدنب يسمعلو كمزي عينت ازراربا سحتت እዩ بمسرته እንድሕርዳ بدنب ያስተውዒልና ኣሎ ኮይና بتعي تواصي زلو جنزب 11 مليون ولا تدميرو ناي منقسات يكون 4 مليون 5 مليون ولا 16 شح فنقلت ابو طرح يوم زلو المواጭውን كندو 16 شح زلو يتزرب زلو مالتي ስለዚህ ነዘም ገንዘባት እዚአተ እንድሕርዳ መቂልካ ያንሲ ናይ በሐቅ እንድሕርዳ ተመቂለን ዘን ገንዘብ ዚአን ንሓደ ሰብ ኳስ ከክንደይ ከም ዝወጽሑ ካልኩሌት ተገርኩምን ሽሁና ይመልአን ማለት እዩ ሽሁና ይመልአን ስለዚህ ሽህ ትሕት ሽህ ተዋና ግን بجنزب ملك عزي يكون نعاتهم زليهم زلو نساتهم مور زليهم زلو حجز سلازخونه ابو خا عبيت نغرات كتكول يحسبوا سلازلو مالتيو بتعمي عبي نغر كسرح يحسب سلازلو
እቶም ኣብኡ ክትከሉ ዝኽእሉ ናይ ማይ ቀረብ ናይ ሕክምና ይኹን ናይ ካልኦት ኣገልግሎታት ካብኡ ንላዕሊ ገንዘብ እዮም ዝሓቱ ብሚልዮን በጀታት ዝህነፁ ነገራት ስለ ዝኾኑ ሕጂ እውን ፔሳ ፔስቲ ሳንቲም ትበሃል ንእሽተይ ዋላ ፔኒ ዋላ ሓንቲ ዶላር ማለት እዩ ናታትኩም ኣዝያ ብጣዕሚ ዓብይ ኣበርክቶ እያ ትሃንፅ ስለዚ ገንኢ ብፀፀር ይድገፍ እዩ ትምስላ ማለት እዩ ን50 ሰብ 50 ቅርሺ ዋላ ተዋፅኦም ንባዕሉ 600 ቅርሺ ዋላ ኢቭን ተዋፅኦም ኢማጅን ግበሩ ክሳብ ክንደይ ናይ ዝኣክል ዓብይ ውፅኢት ዘምፅ ኢምፓክት ዝፈጥር ምዃኑ እንዳተደመረ እዩ ክነሪኦም እንደሊ ዘለና ንኽቡራት ሰማዕቲ ተመሳሳሊ ይከታተለኩም እየ ዘለኹ ብዙሓት ክቡራትን ፍትዋትን ኣለኹም ላይቭ እኮ ይኣቱ ይወፅኦም ዘሎ ማለት እዩ ኣጆኹም ቀፅሉ ኢላትናላ ትርሓስ ማለት እዩ ብጣዕሚ የቐኒልና ሓፍትና ኣብቲ ናይ ሊንክ ቦታ ኣለኩም ናይ ሊንክ ቦታ ኣርእዮም ብደንብ ጌርካ ሊንክ ዶኔሽን ሊንክ ሲ ኣብዚ እያ ዘላ ኣብታ ሊንክ ማለት እዩ ይቕረታ እዚ ካሜራ ኣምፃሎም እሞ ንሶ ወፂኻ ቦ ከምዛ ትሪእዎ ዘለኹም ኣብዛ ናይ ዲስክሪፕሽን ቦታ ኣላ ኣብዛ ናይ ዲስክሪፕሽን ቦታ ምስኣተኹም ኣብዚ ኣላ ማለት ፎርም እያ ኣካውንት ኣብ ላዕሊ ኣለኩም ኮፍ ኢሉ ኣሎ ማለት እዩ ኣብዛ ናይ ዲስክሪፕሽን ፖይንት ቦታ ምስኣተኹም ኣለኩም እዛ ሊንክ ማለት እዛ ሊንክ ነኺኢኹም ሃገር ዝብለሎ ድሌትኩም ሸንኩም መሊእኹም ሽም ዝምልእ ኣሎ መልእኽትኹም ኣፅሒፍኩም ከምዛ ትሪእዋ ዘለኹም እያ ትመፅእ መልእኽትኹም ኣፅሒፍኩም እተን ዝገበርኩመን ሓገዝ ማለት እዩ ብኣካውንት ዘእትኹማ ሓገዝ ናብ ሽደን ዝለኣኽኩማ ኣብዚኣ መፅያ ክትረአያ ማለት እዩ ምስ ሽምኩም መልእኽትኹም እውን ነቲ ህዝቢ ዘተባብዕ መልእኽቲ ከም ዘላታ እያ ክትንበበሎም ወሲድና ፕሪንት ጌርና ማለት እዩ ኣጆኹም ትብልቲ ኮይና ኣጆኹም ቀፅሉሉ ትብልቲ ኮይና ቀፅሉሉ ንመፀኩም ኣለና ንሕግዝ ኢና ትብልቲ ኮይና እውን ንሕግዝ ኢና ትብል ቀፅሉ ኣበርቲዕና ክንሰርሕ ትፅቢት ዝገብር ማለት እዩ ስለዚ ኣብ ላይቭ ኢና ዘለና ኣብ ላይቭ ኢኹም ዘለኹም ኩልኹም ትከታተልዎ ዘለኹም መሊስና ክነሪአኩም ኢና ብጣዕሚ ኣዝዩ ዘስደምም ቪድዮ እዩ ማለት እዩ እዚ ነቲ ህዝቢ እዚ ናብዚ ዘውፅሖ እዚ ትሪእዎ ዘለኹም ስቃይ እዩ ማለት እዩ ስቃይ ዝነበረ ነገር እዩ እቲ ስቃይ እዚ ከዓ ብኸመይ እዩ መፅኡ ዝብል ንእሽተለይ ማለት እዩ ናይ ኩናት ውፅኢት እንድዩ እዚ ንእግረ መንገድና ትሪእዎ ኣለኹም ንወንበር ናተሰሓቡ ሰባት ናተጨቃጨቁ ሰባት እዮም እዚ ጉዳይ እዚ ፈጢሮሞ ሰብ እንዳሞተ እናመልአ እዩ ፋሚሊታት ናብዚ ምስ ወፅሑ እዚ ኩሉ ስቃይ ከምዚ ስቂሉ ኦቨርናይት ተፈጠረ ነገር ኣይኮነን ብዙሓት ሰባት ኣዝዮም እዞም ትሪእዎም ዘለኹም ሰባት ትማሊ ማይ ዘስቲኹም ዝነበሩ ሰባት እዮም ብጣዕሚ ዓቕሚ ዝነበሮም ሰባት እዮም ማለት እዩ ኩልኻ ተሳተፍ ናይ ዓቕምኻ ዋላ 100 ቅርሺ ትኹን የስ መንከም ትኽክል ኢኻ ተሰባሲቡ ክንደይ ዝኾን እዩ ትኽክል መንከም ከምኡ ብጣዕሚ ደስ ዝብል ርእቶታት እዮም ዝመፁ ዘለዉ ቀፅል ከምኡ እናገበርኩም ሼር በልዎ ንኻሊእ ዝኾነ ሕጂ ኣነ ፀረፍ ተዝህሉ ነይረ ብሰዓት እዚ ብዙሕ ሰብ ሼር መበለለይ ነይሩ ማለት እዩ ወይ ተሓኺረ ገለለ ፖስት ገይረ ተዝኾን ሶ እዚ ሞር ዛን ዛት እዩ ባይዘወይ ብስጋ ብነብሲ ብኩሉ ነገር ኣዝዩ ጠቃሚ ዝኾነ ነገር እዩ ንዓኻትኩም ንኩላህና እውን ዝጠቕመና እዩ ነቶም ህዝብና ከዓ ተስፋ ዝኾኖም እዩ ማለት እዩ ቀፅሉሉ ናቐፀልና ንኺድ ያ ገዛይ ስኢነያ ሰኣናያ ኣደይ ስኢነያ ኣታ ሰኣናያ ዋይ ሰኣናያ ገዛይ ስኢነያ ማግበር እንታይ በኪለ ኮይኑ ተግበረካ مرقم عتم ساعات ريلي استري والله زم ولاد اليوم أقطع مسح ساعتنا خينا يوم لنا مرقم هم أزياء خلطة ثلاثة كلها صلحنا عين لله وين عن حقس يوم كم مرة معلت مسينا يرنا عارفين زد زين أو كتم حتى أزركب تفنقلت أما عند حريم وتنالو كم مرة معلتين يوم نحقس مسينا مو يسمع حرنا تايمو
ملقهم عديتاتنا ريون ناتطرانا هوسبيتال ياتوا الله بيزاقاتكم نمل العالم شركم حجزنا بيزاقاتكم اجوغن ماما يشي اجوغن مرات يوردلكن اجوغن مرعى عبيت مرعات تبتقراي خبر زججتني نطر مالتيو عبيت تذكارات زججتني كل مرعى داس فريسيو كل مرعى ونحالفيو بزح فسس تفاسس دقس حالفيو جن زالوم الزنيقة اب حنصاص يكون اب استفالاليو بوتاتات زرنا يطفالو بطميت مالتيو اتم بملوخم تمرعو زلخ قال تمرعو زلخم تمرع زلخا فسس تفاسس دقس زلخا سوغن كل نجر حلافايو بوليعو زسكر سوريخا تدلس زرخا ختدحن بطميتن بحمامن أفودو چندا هزوها يموتولو إذا قد زي أتتدحنا يحشكان تاريخ سريحة تتحلف يحشكان امبر كندي برعادا أوليعناندو كندي دقس دا تدقسندو كندي ورك دا قريفونو مويتنندو زرق خدحني كلهم تقارو أبزا ساعة زي أتمرعو زلوهم مالتيو مرعين سألين جن أفتا كلن مرعاتات تقورون زلوهم دقسات كنس أبيلكم أو حد تفاناق البوتات زلو هزونا نخنا دحن نايوا على خدرشا تواتي تاريخ كتصحفلكيو تاريخ كتصحفلكايو بيتسب زا غداي زيا كلنا بغطرنا وكتما انزلنا تغارو زا غداي زيا كنفصما خنكنلنا مالتي بملوخم سوات سمعن زلوخم لينك كوبلينك شير غوروا زا غداي زيا بملوخم ارتيستات زنيهم سمعن زلوخم زا غداي زيا اب حد مرعى اب حد باند ناخدكم تدرفوا زلوخم درفي اواصيخم نحزبنا خندحن كنكللنا زا سرح زيا تزي سرحنا جن كم تغروي متن زرنا يطفلو صباح نقولنا لكم كتحاسوا يقولكم ذا تاريخ زيا كي تحلف حدراهم ناي صدق صراحه كو ايكون قرا اكزاكتلي سلازي اتي اغميطلكم زلخو مالتيو اغميطلكم زلخو اكاونت منالبات نحرد ادي تردكم كويلو دقيم كان راخايو ماخل كريو خللو اجون دقيم كار ارد ايوم ابي كم زاتو ديسكريبشن اتيكم مور بزبل ابتي حج زول لايف مالتيو مور بزبل بتو نقدم مور الكاتو زنا ديسكريبشن بوتالا مجمريا ذا مور تبت نخوا طلع على زلا لايف كم زلنا تحبر الله مالتيو ذا مور تبت نخوا كم زلت لينك على ذا لينك ذا لينك مسنا هما انا جوجل فور تمصيام لو مالتيو ماليهم زاتخمو اكاونت خا على لكم تا اكاونت مالتي زاتخمو ነገር ካ እንዳላአኩም ንዓና ሞራልዩ ንዓቶም ካ ናይ ህይወት ጉዳይ እዩ ዝብል እዩ ማለት እዩ ንዓኻትኩም ካ ሓጎስን ባህታን ፍሳኒ ስለዚ ሕጂ ኖ ተዘይ ተኻኢልኩም ሕጂ ጽንሒልኩም ኣብ ዝተወሰነ ሰዓት ማለት እዩ እዚ ሶፍትዌር ባዕሉ ከም ዘለዎ ጀነሬት እንዳገበረ ናይ ዝተላአኹ አውቶማቲካሊ የምጻለ እዩ ማለት እዩ ሶ ሰርሕናዮ አውቶማቲክ ዩ ትሪእዎ ዘለኹም ሪል ታይም ዩ ሽዑ እንድሕር ዳ ሴንድ ኢልኩሞ ኣብ ሴንድ ዝበልኩም ለሰዓት ሕጂውን ብተመሳሳሊ ዝመጽእ ጉዳይ እዩ ማለት እዩ ብደንቢ እንዳተኸታተልኩም ላእኹልና ተሊእኩሞ ወዲያው ክትሪእዎ ኢኹም ብተመሳሳሊ ሽምኩምን መልእኽትኩምን ወፂ ኣብዚ ኮፍ ክብል እዩ ማለት እዩ